ንሕና ሓቀኛ ምንጪ እዮም ነጊሮምና። ዘርእሰናይ ብመልክዕ ምባኣስ ተባሂሉ ኣብ ፈንቅልም ኣይደረፈን፣ ከምኡውን ድማ ደሊና ደሊና ሾው ኣብ እስር ቤት ኣሎ ተባሂሉ ኣሎ። ሕጂ ሲ ከመይ ትርእዮ እዚ ጉዳይ እዚ? እወ፣ ሕጂ እወ፣ እቲ ባእስና ግን ከም ዘለዎ ዘርሰ ደሓና ጸገም የብሉን ሚኪ፣ ኣንታ ግደፎ እንድኽላ ናይ ባእሲ እዚ ግደፎ ጥራሕ። ሓንቲ ክትርድእዋ ዘለኩም እታ ሰንሱር ተገይራ ድያ እቲኣ። ኣነ ማይዘወይ ይረእይዎም ናይ ህግደፍ ስራሕ ከምኡ እዩ። ያ ኖ ኖ፣ ሚታይ ትበልዎ ኣባ ኣሕዋት ጽንሖ። ኖ ኖ ኖ፣ ኣነ ሕጂ ኖ ኖ፣ ሓንሳብ ኣነ ሓሳብ ይደለኒ ብሓሳብ ተረዲእኩም። ኣብዚ እውን ኣይትኺድ ኣይትኺድ 24 መዓልቲ ንገር ነርታ ቀዳመይቲ ዝኸደላ ትስኽሲ ተመስሪቱ ናብ ቤት ፍርዲ ናብ እንዳ ፖሊስ ስጋብ ዝበፅሕ ኣሽኪዕዎም መፁ እዩ። ሓቂ ዘረባ እታ ሓንቲ ወዲ መድህን በራት ትብል ዝነበረት እቲ መንግስቲ ኣይሰምዖን። በዓል መንኪ መንኪ ትብል ነረ ኣይሰምዖን። ሕጂ ከምዚ ዝኣመሰሉ ተእትዉ ዘለኹም ማለት ንሃገርና እውን ፅቡቕ ኣይኮነን። እዚኦም ከምዚኦም ሃዲሞም ዝመፁ ክንደይ ዘበርከቱ ዝብል ነገር ሕጂ ኣብ ቲክቶኳት ገለ መለ ከኣመይ ሳይድ ከዓ ውቅዒ እዩ። ሳይድ ገለገለ ሰባት ከፈራርሕ ጀሚሩ ነይሩ። በዓል ዮርዳኖስ ትበሃል ቆልዓ፣ ዮርዳኖስ ትበሃል ሰበይቲ በዓል ንሳ ከዓ ዋና ናይ ቆንስል እየን። ሕጂ እዚ እንዳገበርካ ከመይ ጌርካ ቁሉው ስጋ ረኺቦም። ኦረዲ ኣነ እኳ ከም ዝኸደ ይፈለጥኩ ነይሮም፣ ግን ቁሉው ስጋ እዮም ረኺቦም። ልክዕ እዩ እቲ መንግስቲ፣ እቲ መሓውራት ናይ መንግስቲ ከመይ ይመስለኩም? ኣይተፈልጠን፣ ኣይፈለጥዎን ነይሮም። ከምኡ ሰብ ከይፈለጥዎ ይኣትዉ እዮም። ይቕረ ኢሎም ጥራሕ ይኣትዉ፣ እቲ መንግስቲ ይርእዮን እዩ። ዳሕራይ ኢሳያስ ከም ዝመሰለ ወዲ መድህን በራድ ወዲ ገለመለ ዝነበረ ተቃዋማይ ዝነበረ ከምዚ ዝነበረ እንተኢሎሞ ኣነ ሓሲብ ደሓር ከዓ ኣብኡ ከዓ መዓት ተጋሩ እዮም ዘለዉ። ፅልኢ ናይ ተጋሩ ነይርዎ እዩ። መዓት ተጋሩ እዮም ዘለዉ። ሕጂ ገበርቲ ሓደ ግን ተጋሩ እዮም ኣብ ኤርትራ። ሕጂ ከም ትብሎ ዘለካ ቁሩብ ብርፉጥ ይገብሩ። ኣብ ኣዴኻ ዘለካ ሃዳም ዳኣልካ ንዓና ከምዚ ትገብረና ይብልዎ። ባር ንሰተይ ገለ መለ። እዋ፣ እንታይ ትብል ኣላ? ሕጂ ንሶም እዮም ተሰማዕቲ። ህይወቶም ዝኸፍሉ ዘለዉ ንሶም እዮም። ብዝኾነ እቲ ፅቡቕ እንድዩ ኣፍ ምዃን። ሰብ ክእሰረና ኣይንደልን፣ ሰብ ክጠፍኣና እውን ኣይንደልን። እዋ ሓንቲ ደርፊ ሒዙ እንተኸይዱ እቲ ስተጅ ኣይተረኣየን። ደርፊ ውፅኢ እንተነይሩ ማለት እዩ። እውን ካልእ ማለት ዜናታት ፍሉጥ ሰብ ስለ ዝኾነ እውን ኣብ ገለ ኢንተርቪው እውን ምረኣናዮ ነይርና ወይ ብሕጂ ክንሪኦ ነብር። ብዝኾነ ከም ወትሩ እንድሕር ደኣ እቲ ሓበሬታታት መፂኡ ኣፍ ንኹን። ማለት ሲ ኣብዚኣ ትርእይዋ ዘለኹም ዓስዓስ ኢላ ኩላ ሰላም ኣብ ናይ ትደሊ። ሞኒካ ግን ኣፈወርቂ፣ ኣብ ሞኒካ ሕጂ ንምሳሌ መዓት ሰብ ድምፂ ኮይኑ ነይሩ። እቶም ደቂ ኣኮሎ ግዛይ ተረዲእካ ኣሎ? እዎ፣ እሞ ኣብዚ ድማ ደቂ ዓዶም እዮ ድምፂ ክኾንዎስ ሓንቲ ናይ ቆንስል ሕጂ ከስርዎ ዝኽእሉ በዓል ዮርዳኖስ እየን። በዓል ዮርዳኖስ ናይ ቆንስል እየን። ተረዲእኩም ኣሎ? ናይ ኢሚግሬሽን ንመይኖም ኣለዉ። እቶም ናይ ማሕበረኮም ንመይኖም ኣለዉ። እቲኦም ናይ ስቶኳሽ ናይ ዘረባ ተፃዮ ናይ ፕሮፓጋንዳ ናይ ክስታይ ንመይኖም ኣለዉ። ሕጂ ነገሮም ተደልዮሞ እንታይ እዮም ዝገብሩ? ዘርእሰናይ ቂምታ ዘለዎ ወይ ድማ ዝውራጃነት ትርእይዎ ኣለኹም። ሳይዝ ዝገበረ ግድነት ይቕሰል። በቃ እዚ ሕጂ ኦረዲ ኣፍ ምዃን እታ ዝበለፀት ማለት እዩ። ኣብዚ ኮይንና ኣፍ ንኸውን ዶ? እዎ ንኸውን። ተረዲእኩም ኣሎ? በዓል ሞኒካ ወፅኤን እየን። ህዝቢ ኣብዚ ክጋጮ ይኽእል እዩ። ኣብዚ ነንሕድር እቲ ሃገራዊ ሕጂ ብፍላይ መፈራርሒ እውን ክጥቀምሉ ይኽእሉ እዮም ነዞም ህግደፍ። ነዚ ህግደፍ እዎ ማለት ሲ ክነግረካ እንዶ እዚ ወዲ እዚ ሲ ካብ ደንበ ተቃውሞ መፂ ናብ ምድጋፍ ይኣትዩ ዘሎ። ንምሳሌ ሕጂ ዋላ ኣብቲ ሚድያታት እንድሕር ርኢኻዮ ሲ ብዛዕባኦም ፅቡቕ እዩ ዝዛረብ። ተረዲካ ኣሎ? ሕማቕ ነገርን ተዛሪቡ ይፈልጥን። ምስቶም ናይ ቆንስል ተሰሒቡ ነይሩ። ፅናሕ ሚኪ፣ እቶም ናይ ቆንስል ሓደገኛታት እዮም። እቶም ናይ ቆንስል እኮ ምስቶም ናይ ቆንስል ምስ በዓል ዮርዳኖስ እኮ ተሳሒቡ። ምስ በዓል ጓል መንሹ፣ ምስቶም በዓል እዛ ጓል ወርቁ ዶ ጓል መን እያ ትበሃል እኮ ተሳሒቡ ነይሩ እዩ። ትዝክርዎ ተኾይንኩም ክንገላበጥ ኢና እኮ ገለመለ ኢሉ ፈኪሩሎም እዩ። ሕጂ ኣብቲ ሃገራዊ ፈኸራ የብልን እዩ። በቲ ሕጋዊ መገዲ ኢኻ ትኸይድ። እንደገና ንሱ ጥራሕ ዘይኮነ ከዓ 24 መዓልቲ ብኤርትራ ገይሩሲ ተረዲእኩም ኣሎ። 24 መዓልቲ በዓል መንኪ መንኪ በዓል ወዲ በንሂድ በራድ ገለመለ ዝብሉስ ከምዚ ዝመሰሉ ኣትዮም ይወፁ ኣለዉ። ሕጂ ሲ ወይ ነቲ ህዝቢ ይፈነዎ ወይ ከዓ መዚ ሲ ንዓና ሲ ንስራሕና እውን ኣይጥዕምን እዩ። ካልኣይ ነገር ከዓ መፂ ቁሩብ ናይቶም ተጋሩ ኣለዉ። ኣብ ትግራይ ከዓ ገበርትን ሓደግትን እዮም ዘለዉ። ኣብ ኤርትራ ገበርትን ሓደግትን ናይ ትግራይ እዮም ዘለዉ። ሕጂ ብዙሕ ዘረባታት የምልኹ እዩ። ባይዘወይ ክኣስርዎም ዝኽእሉ ሕጂ ንኢሳያስ ዝሕልዎ ዘለዉ ተጋሩ እዮም። ሕጂ ፈቲኹም ፀሊእኩም በቃ ተጋሩ እዮም ዝሕልዎ ዘለዉ። ህዝቢ ኤርትራ ወፂ ወፂ ድዩ ኣብዚ እኳ ውሽጣ ኩላ እኳ ውሽጣ ሕሙም እያ ዘላ ኣብዚ። ባይዘወይ ኣብዚ ኮይንካ ተዛሪብካ ደወ ነዚ ብዚ ዘሎ ናዕቢ ናይ መንእሰያት፣ ነዚ ዘሎ ባእሲ ናይዞም መንእሰያት ንምዕቃብ ክብሉ ኦይ ከምዚ ኢሎም የዕገርግሉ ኣለዎ ኣብ መድያ እሞኒ ንፍትሓዮ ክብሉ ክእሉ እዮም። ምክንያቱ እወ ሕጂ እቶም ኣብቲ ህግደፍ ዝመላለሱ ዘለዉ ሰባት ጥቑም ጥቑም ክብሉ እዮም። ከምዚኣ ገይረ እንድየ ከምዚኣ ገይረ ሕጂ ነንሕጆም ፌክ ኣካውንት ገጊሮም እውን ክሕስዉ ክፍትኑ እዮም። ኣይ ኣብ ማእከልና ከምዚ ኢሉ ምብትታን መፂኡ ኣሎ፣ ንጠንቀቕ። ቅድሚ እዛ ሃገር ካብ ተቃዋሚ ንላዕሊ ህግደፍ እዮም ሕጂ ነዚ ሰብ ክድግፍዎ ዝኽእሉ ግን የለን። ኣብ ኤርትራዊ ምጥፋእ ጥራሕ፣ ኣብ ኤርትራዊ ዝተኣስረ ምሕጓስ ጥራሕ። መሓሪ ተስፋ ሚካኤል ዝተዛረበኒ ዘረባ ነይራ። ኣነሲ መሓሪ ተስፋ ሚካኤል ሞሳዝጊ ይበሃል፣ ሚለዛና መበቆል ዓደይ፣ ግን ኣብ ባድመ ተወሊደ ዓብየ። ስድራና 100 ዓመት ደኾን ገይሮም ይኾኑ ናብ ባድመ ካብ ዝኸዱ ይብል። ድሕሩ ኣነ ኣብ 1985 ናብ ገድሊ ከይደ፣ ንእሽተይ ስረ ዓጢቐ ዘይክእል እየ ከይደ። ግን ኣብዚ ኩሉ ናይ ገድሊ ህይወተይ ናፅነት ስጋብ ዝመፅእ እዚ ትእመኑሉ፣ እዚ ቃልሲ ሲ ይብል ንሱ ይብል። ናይ ብሓቂ ምሳኻ መቃልስትኻ ጅግና ዝነበረ ተሰዊስ ትሕጎሰሉ ግዜ ነይሩ ይብል ነይሩ። ሕጂ እዚያት እዩ ክንፈልጦ ዘለና። ኣፍ ንኹን፣ እቲ ኣፍ ንኹኖም ካ እንታይ ኢና ንመስለኩም? ሓድነት መትረሪ እዩ ዝኾነና። ሕጂ እስር ቤት ብማንም ክእሰር ከም ዘሉ፣ ሰብ ተዛሪቡ ክእሰር ከም ዘሉ፣ ነቲ በዓል ትራምፕ ኣብ ኣመሪካ እንታይ ይብልዎም? ገጾም ይጉስስዎ፣ ገለ ይገብርዎ፣ ትራምፕ ኣቢሎም ይገብርዎ፣ ይቃወምዎ፣ ብጫማ ገይሮም ኣብ ቤት መገሰ ብጫማ ገይሮም ንቡሽ ዝሰሓትሉ ግዜ ነይሩ። እታ ጫማ ክንደይ ተሸይጣ? ሕጂ ከምዚ ዝኣመሰለ ተኣታትዋ ኢና ክነእቱ ዘለና ኣብ ዓድና። እዚ ናይ ምጉዕባዕን ናይ ፕሮፓጋንዳን ምስ ሓየለ ህዝቢ ከይናፀፅሉ መንግስቲ ሸተት ይብል እዩ። ኣብ ህዝቢ ክብረት ይመፅእ እዩ። ሕጂ እዚ ግን ክትፈልጥዎ ዘለኹም ገበርትን ሓደግትን ናይ ኢሳያስ ኣብ ኤርትራ ተጋሩ እዮም። ተጋሩ እዮም። በዓል ዘርሰናይ ጋር ጭቕ ዝበለ ናይ ትግራይ ፅልኢ ኣለዎ። ይዛረብ ነይሩ ማለት ድዩ ብዛዕባኦም ኣብዚ ሚድያ? ይዛረብዎ ነይሩ፣ ይመልቆ ነይሩ፣ ዘረባ ይምልቆም እንዲ። እንታይ ኩሉ ሻዕ ካብ ደገ ኮይንካ እንታይ ይብል ዘይሩ ክስታይ ኮትዎ ዋላ ክእሉ እዮም እኳ ሕጂ ድፋዕ ንዓበል ሰሓኖ እኳ ክብልዎ ክእሉ እዮም። ዋ ኣብ እኮ ክትፍዎ ደልዮም ሕጂ ዋላ ሓንቲ እኳኒ ዋላ ናቢ እንታይ ጽናሕ ክገብሩ ኣብ ኤርትራ ሰብ እንተጸሊኦም ጽንሑ ክነግረኩም። መንግስቲ ተጸሊእዎም ኣብ ኤርትራ ወይ ከዓ ገለገለ ሰባት ተጸሊኦሞ ክገርመኩም በዚ ማኪና ቢልኩም ናብዚ ቦታ ዝሰድዎ ኢሎም ብድሕሪኦም ግብ የብልዎ። እታ ማኪና ሽዑ የግድፍዋ፣ ከምዚ ኢሉ ሞይቱ ይብልዎ፣ ገንዘቡ ይህገር። ከምዚ እኮ ኣሎ ትፈልጡ ዶ? ሽቲን ከምዚ ውቃዕ ሰብ ብድሕሪኡ ትፈልጡ ዶ? ኣብ ኤርትራ፣ ኣብ ኤርትራ እኮ ሽቲን ሰብ ይውቃዕ። ሽቲን ብድሕሪኦም ብኣብነት በዓል ቫይናክ፣ ኣብ በዓል ቫይናክ ዝጠፍእሉ ረእይዎ። ባእሲ ኣብ መንጎ ጽጌረዳን ኣብ መንጎ እዚ ሙሳ ራብዓን ዝነበረ፣ ሙሳ ራብዓን ጽጌረዳን ብሓንቲ መዓልቲ እዮም ቀቲሎሞም። ሞት ናይ በዓል ቫይናክ ከየውፅዎ ተረዲማ ኣሎ። ሞት ናይ በዓል ሃንጂማ ከይወፅእ። እዚ እኮኒ፣ እዚ እኮ እቲ ሸፈጥ ዝግበር ዘሎ። ባይዘወይ እዚ መርዓዲ ንሙሉእ እቲ ኤርትራዊ ደጋፊ ናይቲ ህግደፍ ንኤርትራ ንኸይኣቱ ዝስራሕ ዘሎ እዩ። ኤርትራውስ በቃ ኤርትራ ከይረግፅ፣ ንኤርትራ ገፁ ከይመፅእ። እዚ ዋላ ማኪና ፀዲፋ ኢሎም ክቀትልዎ ክእሉ እዮም። በቃ እቲ ዝገደደ ኤርትራዊ ኤርትራ ክፀልኣ እዮም ደልይዎ ዘለዉ። ግን ንሕና ኣብዚ ንጨቃጨቅ ዘለና ተረዲእኩም ኣሎ። ስሙር ዝኾነ ናይ ሃገራውነት ከነርኢ ኣለና። ኣብ ኤርትራ ይብለኩም ኣለኹ። ኣነ ስጋ ሃይለ ሰብ ተጸሊኦሞ ንሶም ብላዕሊ ኣካል ሰብ ተጸሊኡ ድፍእ የብልዎ፣ ሓደጋ ማኪና ይብልዎ። ዳሕራይ ስድራ ቤት ሬሳ ይርእይዎን እዮም። ኣብ ክሳዱ ወቂዖሞ፣ ክሳዱ ወቂዖሞ ከለዉ ወይ ሕቑ ሽፍን ኢሎም ሓደጋ ማኪና ደም ኣሎ ገለመለ ኢሎም ኣብ ሳንዱቕ እትው ኢሎም ናብ መቃብር ሓርበኛታት ይኹን ናብ ገለ ይሰድዎ። ሰብ ተጸሊኦሞ እየ ዝብለካ ዘለኹ። ዋላ ሃብታም ተጸሊኦሞ ከምኡ ገይሮም እዮም ዝኣልይዎ። እዚ ኢማጂን ሕሰስዎ። ኣነ ኩሉ የርእየኩም ኣለኹ። ኣነ ስጋ ይብለኩም። እዚ ጽጌረዳ ወልደ ገርግስን እዚ ሙሳ ራብዓ እዚ ሞት ናይ በዓል ሃንጀማ፣ ሞት ናይ በዓል ቫይናክ ንኸይወፅእ እዮም ኣካርጀሞም። ከምኡ ከም ዘሎ ፍለጡ። ዘርሰናይ ከዓ ገንዘብ ይህልዎ ኸውን፣ ገለ ይህልዎ ኸውን፣ ኣብ ባር ኣትዩ ፈጣዕጣዕ ኢሉ ይኸውን፣ ወይ ገለ ቢሎሞ ኾኑ ድፍእ እውን ዘብልዎ። እዎ፣ ምክንያቱ ተኣሲሩ እንተልዩ ኣፍ ንኹኖ። እዚ ዓመት ይወፅእ ዘሎ። እዎ፣ ሕጂ ክሳብ ኣብርሃም ኣፈወርቂ ከመይ ገይሮም እዮም ቀቲሎሞ? ኣብርሃም ኣፈወርቂ ትፈልጡ ዶ? ከባቢ ዕለት ክንደይ እዩ ኣብ ሳዋ መፂናሲ? ኣብ ሳዋ ፍሽኽታ ኣመለይ ዝበለ ዘን ኩለን ደቂ ኣንስትዮ ፌንቲ ኮይነን። ኣብ ሳዋ እየ ነይረ ጨዓኒ። ሕጂ ፌንቲ ኮይነን ገለ ኮይነን እቲ ህዝቢ በቃ ያዕያዕ ኢሉ መንእሰያት ይውድብ ኣሎ። ፍሽኽታ ኣመለይ ኩሉ ጼረ ፍሽኽታ ኣመለይ ኩሉ ጼረ ሲ ፍሽኽታ ኣመለይ ዝበለ ኣበይ ምፅኦም? ኣብ ባፅዕ ክትዛወር ኢሎም ወሲዶም ኣብ ማእከል ባሕሪ የእትዮሞ። ኣብ ማእከል ባሕሪ ቸው በቃ ሕጂ እዚ መንእሰያት ከለዓለልና እዩ ገለ ከብለና ኢሎሞ ኣቢሎሞ። ዘርሰናይ ከዓ እቲ ቀንዲ ነገር ኣብ ቲክቶክ ተፀዲሕካ መዓል ዘርሰናይ ንስግደፍ ዘበኣሰቶ ከኣመይ ንስግደፍ ዘበኣሰቶ ክነግረኩም። ውሽጢ ንስግደፍ ተባኢሹ ብምንታይ ተባኢሹ መስለኩም? ወረቐቱ ናይ ስዊስ ተሓዲጉ። ወረቐቱ ናብ ስዊስ ዓዲ ከድካ ኢልክ ዝተሓደገ ነዊሕ ንሶም ኤምባሲ ንሶም ክስታይ ከዓ ተሰሓሒቡ ገለ መለ ኢሎም። ሓቂ ኣለዎ ሓሶት ኣለዎ ኣነ ኣይፈልጥን እየ። እዚ ሕጂ ኣብ ነንሕድሕዶም መዓት ህውከት እዩ ዘለዎ። ባዕሉ ከዓ ምስ በዓል ኤርዳኖስ ከዓ ተሰሓሒቡ ነይሩ። በዓል ኤርዳኖስ እኳ ዋዛ ከይመስለኩም። እዋ፣ ቀልዲ ከይመስለኩም እዞም ናይ ቆንስል። ካልእ ኣስርሉ። እዋ፣ በዓል ጓል ሱቋር፣ ጓል ሱቋር ድዮም ዝብልዋ ዋዛ ከይመስለኩም ንሳተን። በዓል እዛ ጓል ለባሲ ሲ ኣብ ኤርትራ ከይዳ ጽንሑሞ ቴሌፎን። ኣሎ ኣሕዋት፣ ከም ልሙድ፣ እወ፣ ቁሩብ ክሕዝን ይኽእል እዩ፣ ኣሕዋት። ማለት ፍትሒ ምሕታት ጽቡቕ እዩ። ዘርሰናይ ሓውና፣ ካብ ዙሪክ ተበጊሱ ንኤርትራ ከይዱ ነይሩ። ቁሩብ ተኣሲሩ ኣሎ ኣብቲ ኤርትራ። ሓቀኛ ምንጪ እዮም ነጊሮምና ዘለዉ። ክወጽእ ይኽእል እዩ፣ ተረዲእኩም ኣሎ። ግን፣ ግቡእ ድዩ ማለት ሲ ዘርሰናይ ከም ትፈልጥዎ ኣብዚ፣ ንደቂ ኣኮሎ ግዛይ ቁሩብ ክሕመኩም ይኽእል እዩ፣ ወዲ ዓዲ ስለ ዝኾነ፣ ወዲ ከባብም ስለ ዝኾነ። ስለዚ፣ ዘርሰናይ መን እዩ ዝበሃል እሞ? ዘርሰናይ መን እዩ ዝበሃል? ሶሪ። እወ፣ ዘርሰናይ ካብ ዙሪክ ተበጊሱ፣ ኣይትድገም እዩ። ኣነ ፈልጦም እዩ እንዳ ሻዕብያ። ሓንሳብ ይገድፉኻ፣ ካልኣይ ግን ጉዳይካ ክረአ ኢሎም የትርፉኻ እዮም። ሕጂ ምናልባት ድምፂ ክንኮኖም፣ ኣብዚ መፂኦም ድማ ይፀርፉና ምስ ኣውፃናዮም። እቲ ፀገም እዚ እዩ ኮይንና ደሎ። ተረዲኩም ኣሎ? ንዓና መፂኦም ይነግሩና ከም ዝተኣሰረ። ኣብዚ መፂና ድምፂ ምስ ኮናዮም ድማ ካብቲ ሽግር ምስ ወፁ ድማ ኣብዚ ደገ ዓለም መፂኦም ድማ እንታይ ይብሉና መሲልኩም? ይፀርፉና ማለት እዩ። ስለዚ፣ ንሕና ሰብ ክእሰር ኣይንደልን ኢና። ዋላ ነዚያ ጨናዊት ሞኒካ ኣይትተኣሰር እኮ ኢልና ነይርና መጀመርያ። ግን ምስ በዝሐ በቃ፣ ትጓሓፍ ተባሂላ ተጓሒፋ ኣላ። ሕጂ ተረዲኩም ኣሎ። ሕጂ እዚ ዘርሰናይ ዝበሃል ድማ ተረዲኩም ኣሎ። በቃ ኢፍትሃዊ ዝኾነ ኣብ ሃገረይ እኸይድ ኣለኹ ኢሉ ኣብ ገበል ኣትዩ ኣሎ ኣሕዋት። ተረዲኩም ኣሎ። ኣብ ገበል ኣፍ ኣትዩ። ምክንያቱም እቲ ድጻረፎ ዝነበረ ጸርፍታት ነቲ መንግስቲ እሱ ጉዳዩ ከም ድረአ ገይርዎ ማለት እዩ። መጀመርያ ክነግረኩም ኣሕዋት፣ ኣብ እንዳ ሻዕብያ ሓንሳብ ኢኻ ትኸይድ፣ ካልኣይ ክትደግም የብልካን። ሳልሳይ እሞ ክትከይድ ከለኻ ክትርሸንም ትኽእል ኢኻ። ተረዲኩም ኣሎ። እንዳ ሻዕብያ ሓንሳብ ኢኻ ትሪኦም፣ በቃ ተወዲያ። ካልኣይ እንድሕር ከይድካ፣ በቃ፣ ጉዳይካ ክረአ ኢሎም የብሉኻ እዮም። ሕጂ ዘርሰናይ ሓውና ኣብ ቀይዲ እዩ ዘሎ። ምናልባት ኣብዚ እንድሕር ሰሚዖም ክፈትሕዎ ይኽእሉ እዮም። ምናልባት ናትና ድምፂ እንድሕር ወፂኡ ማለት እዩ። ተረዲኩም ኣሎ። ኩሉ ግዜ ድማ እዚያ ገዚያ መፍትሒ ናይ ኩሉ እያ፣ ናይ ኩሉ ሽግራት እያ። እቲ ዝገርመካ መፍትሒ ናይ ሽግራት ኣብዚ ገዛ እዚ መዓት ነገር እዩ ዝፍታሕ። ሕጂ ዘርሰናይ ሓውና፣ ኣብ ቀይዲ ኣትዩ ኣሎ። ኣብቲ ናይ ፈንቅልም ኣይደረፈን፣ ሪኢኹሞ ኢኹም። ቀደም ደሪፉ ነይሩ፣ ኣድሪፎሞ። ራእዩ ጥራሕ፣ ራእዩ እቲ ጉርሖም እንዳ ሻዕብያ መጀመርያ ክመጽእ ከሎ ኣድሪፎሞ። ኣብ ካልኣይ ግዜ ድማ ከይደስ ክደርፍ እየ ምስ በለ ድማ ደርፊ ደይኮነ ተረዲኩም ኣሎ፣ ቤት ማእሰርቲ ኣትዩ ደሎ እዚ ሰብ እዚ። ሕጂ ድምፂ ክኾኖ ደጋፋይ የለን። ባይዘወይ ኣብዚ ድምፂ ክኾኖ ዝኽእል ንዘርሰናይ ማንም ደጋፋይ ከተምፅኣላ ኣይትኽእልን ኢኻ። ማንም ሰብ ምናልባት ርእሲ ሕማም ክኾኖ ዝኽእል ንማይክ ከምኡውን ድማ ነቲኦም ደቂ ኣኮሎ ግዛይ ርእይቶ እንታይ ከም ዘለዎም ሕጂ ደቂ ኣኮሎ ግዛይ ከነእትዎም ኢና። I don't know በዲልዎም እዩ ድማ ንዖም ድማ ባይዘወይ ኣቀጥቂጥዎም እዩ ኣብዚ እንዳኣተወ ብካልኦት ደገፍቲ ገይሩ ድማ ኣሕሪምዎም እዩ። ሕጂ ክድግፍዎ ድዮም ኣይክድግፍዎን ኣይፈልጥን። ሶሪ። ሕጂ ወካሊ ናይቲ ኣውራጃ ድራር ክሰምዕ ኣለዎ፣ ሓብርዎ። ተረዲኩም ኣሎ። ድምፂ ክኾኖ ድዩ ዋላስ እንታይ ክኾኖ እዩ ክንሪኦ ኢና። እምበር ሕማቅ ኣጋጢሞ፣ ሕማቅ ኣጋጢሞ። እዛ ሃገር እዚኣ ተረዲኩም ኣሎ ናይ ውልቀ ሰባት እያ ኮይና ደላ። ናይ ሓባር ኣይኮነት፣ ናይ ውልቀ ሰባት በቃ። ተረዲካ ኣሎ። ኢሳያስ ኣፈወርቂ እንድሕር ጸሪፍካ ኣብ ጉድጓድ የእትዉኻ። ተወዲያ። ኤርትራ ጽረፍ፣ ሃገር ጽረፍ፣ ህዝቢ ጽረፍ ጉዳዮም ኣይኮነን። ኢሳያስ ኣፈወርቂ እንድሕር ጸሪፍካዮ ግን ኣብ መዓምቕ የእትዉኻ። ተረዲካ ኣሎ። ስለዚ ዘርሰናይ ሓውና ድማ ናይ ሎሚ 10 ዓመት ዝተፃረፎ ፀርፊ ሎሚ ይዓፅዶ ኣሎ ማለት እዩ ብተዘዋዋሪ። ስለዚ ዘርእሰናይ ሃውና መዋፅእቲ ይፍጠረሉ። ንሕና ከም ሰብ ተረዲኩም ኣሎ ክእሰር ኣይንደልዮን ኢና። ያ ዘርእሰናይ ሓውና መዓት ሽፎናት ክናፍቆ ይኽእሉ እዮም። ተረዲኩም ኣሎ። ኣታይ ስደዱለይ እቲ ክስታይ ሽፎና ድገበራ ኣንስቲ ውይ ክብላ ይኽእላ እየን ኣብዚ ሚድያ። ካልእ ግን ንዘርእሰናይ ቁልሕ ኢሉ ክሪኦ ዝክእል ሰብሲ የለን። ተረዲኩም ኣሎ። ሰብ ሽፎን እየን ሕጂ ከእውያ ሰብ ሽፎን ተረዲካ ኣሎ። ሕጂ ኣብቲ እንዳ ሻዕብያ እንድሕር ከይድካ ኣብቲ እስር ቤት ረዲካ ኣሎ። ዝከርፍሐ መንደቕ ኢኻ ትጥምት። ዝተፃሓፈ መዓት ዝተበደሉ ኣሕዋትና ጥቕሲ ክፅሕፉ እዮም ድውዕሉ። ዘርእሰናይ ሓውና ሕጂ ኣብ ኤርትራ ከይዱ ማእሰርቲ ኣትዩ ኣሎ። መን ከውፅኦ ይኽእል ሕጂ? ኣየናይ ደጋፋይ ገዛ ከፊቱ ብዛዕባ ዘርእሰናይ ክዛረብ ድኽእል መን ኣሎ? ሕጂ ነዛ ጉዳይ እዚኣ ግን እንድሕር ሰሚኦም፣ እዛ ቃል ናተይ እንድሕር ሰሚኦም ግን ኣሃ ኣብ ሕብረተሰብ በፂሓ ኣብ ገለ በፂሓ ተባሂሉ ተረዲኩም ኣሎ። ከምዚኣ ሞኒካ ትበሃል ዓባይ ሰበይቲ ከምኡ ከነፍትሖ ኢና ማለት እዩ። በቃ ኣማራጭ የብልካን ህዝቢ ኤርትራ። ክንዲ ጉዳይና ንርኢ፣ ጉዳይና ንዓፅድ ተረዲኩም ኣሎ። በዓል ዘርእሰናይ ጣጥ እንዳበሉ ተረዲኩም ኣሎ። ገጾምን ገለመለን ብባዝሊን ተለኺዮም ድመስሉ ኣብ ኤርትራ ተኣሲሮም ኢልኩም ኣሎ። ሕጂ እዚኦም ደገፍቲ ተሓጒሶም እዮም። ብዝኾነ ከዳዕ እዮም ድብልዎ ነይሮም። እንድሕር ቁሩብ ተረዲኩም ዝሕል ኢሉ ከዳዕ እንዳበሉ እዮም ድፀርፍዎ ነይሮም። ባዕሎም ባዕሎም እትዮም ደገፍቲ። ስለዚ መን እዩ ድምፂ ክኾኖ? ንዘርእሰናይ ድምፂ ክኾኖ ድኽእል ሰብ ኣሎ ሕጂ? ኣነ ግን ድምፂ ክኾኖ እዩ። ኣማራጭ የለን። ኤርትራዊ ዜጋ ክሳብ ዝኾነ ድምፂ ክንኮኖ ኢና። እንታይ እሞ ክንገብር? እንታይ እሞ ክንገብር? እንታይ እሞ ክንገብር? ድምፂ ክንኮኖ ኢና። ኣየ ንኣይ ንፋስ ከተሽክዓኒ ትኽእልን ኣይኮነን ሰብ ንፋስ ከተሽክዓኒስ ኣይትኽእልን እያ። እዚ ዘረባ እዚ ማንም ሰብ ጮማ ዝኾነ ዘረባ የደምፃልኩም። ኣነ እዚኣ ጋህታፍ ምስ ተኣሰረት ኣነ ወፅኤ ተዛሪበ ምሽ ትዝክርዎ ኢኹም። ማንም ሰብ መፅዩ ኣይተዛረበን። ማንም ሰብ መፅዩ ኣይተዛረበን። ኣነ ምስ ተዛረብኩ ግን ክትፍታሕ ክኢላ። ዋላ እሳ ድመስከረቶ እያ እዚኣ በስባስ ማለት እዩ። ተረዲኮ ብውሽጢ ድመስከረቶ እያ። እወ ናትካ ዘረባ ምስ ሰምዐ ከምኡ ኢሎም ኣውፂኦምን ኣለዉ። ሕጂ ዘረሰናይ ሓውና ድማ ተኣሲሩ ኣሎ። ካብቲ ማእሰርቲ እግዚኣብሔር ኣምላክ መጀመርያ የውፃዮ። ካልኣይ ድማ ኢፍትሓዊ እዩ። በቃ ኢፍትሓዊ ሰብ ክእሰር የብሉን ኣብ ኤርትራ፣ ብፍላይ ካብ ደገ ከይዱ ማለት እዩ። ዘረሰናይ ቁሩብ መዓልትታት ይተኣሰር ድብሎ። ኣነ ሕጂ ንምሳሌ ዘረሰናይ ዘይምሱል መሲሉ ናብ ደንበ ተቃወምቲ ስለ ድመፀ እዩ። ዘይምሱል መሲሉ፣ ዘይምሱል መሲሉ። እወ ሰብ ካብ ምቅዋም ናብ ምድጋፍ ክመፅእ ከሎ ዕላማታት ክህልዎ ክኽእል ኣለዎ። ዘረሰናይ ግን ሙሉእ ክሕደት ሒዙ ይመፅእ። ሙሉእ ክሕደት። ኣይፈልጠኩም ነ ኢልዎ። ደንበ ተቃውሞስ ኣይፈልጠኩም ነ ኢልዎ። ኣይፈልጠኩም ነ ኣነ። ኣነ ኣይነበርኩን። ኣነ ብክራር ጥራሕ እየ ደፃወት ነይረ። ኣነ ኣብ ግንባራት ኣይተሳተፍኩን ድብል ምኽንያት እዩ ደምፅእ ነይሩ። ስለዚ እንዳ ሻዕብያ ስሒቖምን ኢልካ ወይ ፈትዮምን ኣለዉ ኢልካ ኣይትእመን። ዋላ ኣብዚ ክትከዱ ትሓስቡ ዘለኹም ሰባት ተጠንቀቁ። ያራዳ ልጆች፣ ሰብ ሓንሳብ ይኸይድ፣ ካልኣይ እንድሕር ከይድካ ድማ ዋላ ንእሽተይ ቆልዓ ሰዲዶም የባኣሱኻ እሞ ጉዳይካ ሽኡ ዘረሰናይ መን ይበሃል ተባሂሉ ኣብቲ ፋይል እዮም ደምፁልካ። እዚኣ ዝቆንቆነት ወረቀት ኣይትተርፍን እያ። ተረዲኩም ኣሎ? ኣሃ ኣብ ኤርትራ ከምዚ ነይሩ፣ ኣብ ደገ ዓለም ድማ ከምዚ ነይሩ። እዚኣ ይምፁልካ። እንታይ ትገብሮ? እንታይ ትገብሮም? እስከ ኩሉ ነገር ኣብ ኢዶም እዩ። እወ ሕጂ I don't know ቤት ምክሪ ኣኮሎግዛይ እንታይ ከም ትብል ኣይፈለጥናን። ዞሮ ዞሮ መግቢያው ጭራሮ ይድበሃል። ዜርካ ዜርካሲ እንታይ ደኣ እሞ ሰብ ናብ ሰቡ እንታይ ናብ ገረቡ ይድበሃል ምስል ኣሎ ያራዳ ልጆች። ሕጂ ሲ ደቂ ኣኮሎግዛይ ኣሕዋትና ንዘረሰናይ ድምፂ ክትኮንዎ ኣለኩም። መብዛሕትኹም ንስኹም ማለት እዩ። ተረዲኩም ኣሎ? እወ ሓውኹም እዩ። ተረዲኩም ኣሎ? ክጠፍእ ፅቡቅ ኣይኮነን። ብሓፈሽኡ ድማ ከም ኤርትራዊ ድማ ንሕና ክንዛረበሉ ኢና ማለት እዩ። ክንዛረበሉ ኢና። ኣማራጭ የለን። ተረዲኩም ኣሎ? ኤርትራዊ እዩ። ስድራይ ሃገረይ ኢሉ ክሳብ ዝኸደ ሕማቅ ክረኽቦ ንሕና እወ ኣቲ እታ ክቲ ግደፈና ትብሊ ወዲት እንታይ ወዲ ዓዲ ክደ ኣይኮነን ወይለይ። ንዕባ ምሽ ሓረእና ከማን ኣይንገድፍን ኢና ኢኹም ትብሉ። ዘረሰናይ እንታይ ዳ ሰብኩም ዶ ኣይኮነን? ሰብኩም ዶ ኣይኮነን ዘረሰናይ? ተረዲኩም ኣሎ? ሰብካ ዶ ኣይኮነን? ታንካ ሕጂ ኣብ ዘረሰናይ ምስ በዛሕስ ግደፈና ገለገለ ትብል። ድምፂ ትኾኖ ተወዲያ። ድምፂ ትኾንዎ ወይለ እቲ ደጋፋይ ተኾነ ዋላ ሓንቲ መዓኮሩ ክሳብ ዝርሕፅ ይስዕሰ፣ እስኻ ተኣሰር እስኻ ተቐተል ጉዳይ ይኮነን። ስለዚ ዜርካ ዜርካ በቃ እቲኦም ደቂ ዓዱ ድራር ፀውዕዎ፣ ሼር በሉሉ ኣሕዋት፣ ድራር ሼር በሉሉ፣ ኣተስዎ። እዚ ሰብኣይ እዚ ክሳብ ድስዋእ ብዛዕባ ዓዱ ክዛረብ ኣለዎ፣ ብዛዕባ ከባቢኡ ክዛረብ ኣለዎ፣ ብዛዕባ እቲ ሰብ ድማ ድዛረብ እሱ እዩ። ካልእ መን ኣለዎ? ካልእ ሎቕማፅ እዩ። ጉዳይና ኣይኮነን ኣታ ወዲ ኣይትበል። እንታይ ጉዳይና ኣይኮነን? እንታይ ጉዳይና ኣይኮነን? እንታይ ጉዳይና ኣይኮነን ማለት? ዋ ንኣባ ብራዘር ሰብካ እንዲ ድምፂ ትኾኖ። እንታይ ጉዳይና ኣይኮነን ኢልካ ዘረባ? ኩላ ሰሰባ ዶ ኣይኮነን ተውፅእ ዘላ? ሰሰባ እንድያ ተውፅእ ዘላ። እወ ድምፂ ትኾኑ ተረዲኩም ኣሎ። ኣነ ሚድያ ከፊተልኩም ኣለኹ። እስኹም ድማ መፂኹም ብዛዕባ ዘርሰናይ ደለኩም ርእይቶ ትህቡ። ተረዲካ ኣሎ። ሰብ እዩ እንታይ ገይርካ እሞ? ሓደ ሰብ ክቃወም ክድግፍ መሰሉ እዩ ምሽ ትብሉ ኢኹም። ዲሞክራሲ ኢኹም ትኣምኑ። ዲሞክራሲ ዝኣምን ሰብ ድማ ክእሰር የብሉን ኢኻ ክትብል ደለካ። እወ ዘርሰናይ ሓውና ተኣሲሩ ኣሎ ኣብ ኤርትራ ኣሕዋት። ክፍታሕ እኮ ይኽእል እዩ እንድሕር ድምፂ ኮይናዮ፣ ሓሳብ ፅቡቕ እንድሕር ሂብኩም ኣብዚ ክፍታሕ ይኽእል እዩ። ከምኡ ጌርና እንዲና ኣፍቲሕናያ ነዚኣ በስባስ። ያ ተኣሲሩ ኣሎ ኣሕዋት። ዋላ ሓንቲ ፈንቅል ክደርፍ ከይዱ ደርፍታቱም ኣይተራየን፣ ዋላ ኣብቲ መድረክም ስኢናዮ። ግን ኣብ መወዳእታ ኣብ እስር ቤት ኣሎ ብባእሲ መልክዕ ተባሂሉ ኣትዩ ኣሎ። ይምርመር እዩ ደሎ። እቲ ምርመራ ናቱ ድማ ከባድ ዝገብራ ባይዘወይ ያ ተዛረብ ኢሉ ደሪፉ እዩ። ኢሳያስ ገለመለ እንዳበለ ደሪፉ እዩ። I don't know ሕጂ ብባእሲ መልክዕ ብመስተ መልክዕ የእትዮሞ ኣለዉ። ተረዲኩም ኣሎ። ግን ብኸምኡ ኣይኮነትን። ንዘርሰናይ ክምርምርዎ ዝደልይዎ ነገራት ስለ ዘሎ ኣብ ቀይዲ ኣሎ ንብለኩም ኣለና። እዚ ቀይዲ እዚ ድማ ዓመት ክወስድ ይኽእል፣ ወርሒ ክወስድ ይኽእል፣ ክልተ ሰሙን ክወስድ ይኽእል፣ ሰሙን ክወስድ ይኽእል እዩ። ንሕና ንፈልጦ ጉዳይ የለን። እዚኣ ጓል እዚኣ ድምፂ ኮይንናያ፣ እዚኣ ሞኒካ ትበሃል ካብ እስር ቤት ኣውፂናያ ኢና። ተረዲኩም ኣሎ። ሕጂ ድማ ንዘረሰናይ ኣዳሊኹም ኣሻሪኹም ከይትብሉና እትዮም ደቂ ኣኮሎግዛይ ንነግረኩም ኣለና። ተወዲያ እዚኣ ኣሚንካ ድምፂ ክትኮኖ ድምፂ ከይትኾኖ ድምልከተና ኣይኮነን። ገባ ኣነ ከም ሰብ ብውልቀይ ማለት እዩ፣ ብውልቀይ ኣነ ክእሰር ኣይደልን እዩ ሰብ እዚ። እዋ ካልኣይ ኣነ ዋላ ኢለዮ ካልኣይ ከይትኸይድ ግደፍ ይበሎም። እዚኦም ሰባት እዚኦም ቂምተኛታት እዮም። ሓንሳብ ይገድፉኻ ነቲ ህዝቢ ከሽክዕዎ ምእንቲ። ኣብ ካልኣይ እንድሕር ከይድካ ግን በቃ ዋላ ይወል ሃመማ ከምዚ እንድሕር ጨሚትካያ ና ና ና ና ና ኣብ ኤርትራ ደላ ሃመማስ ክትንክፋስኻ ኢሎም እዮም ደእትዉኻ። ኣነ ፈልጦም እያ ጸቢቐ ይፈልጦም እያ ኣራዳሊ ከማን ኣብ እስር ቤት ዝበለየ ሰብ የለን። ተረዲኩም ኣሎ። ሕጂ ንነግረኩም ኣለና። ግን እዚ ሰብ እዚ ሰብ እዩ፣ ቆልዑት ኣለዎ፣ ኣብ ዙሪክ እዩ ድቕመጥ ነይሩ። ከም ሰብም ተጓዳኣይ ኣይኮነን ነይሩ። ባይዘወይ ንኩሉ ሰብ ዘሳትፍ ዝነበረ እዩ። ሕጂ ሲ ነዚ ጉዳይ እዚ ከመይ ንሪኦ ኣብዚ ደለና ሰባት ከም ሰብ መጠን ማለት እዩ። ተረዲኩም ኣሎ። እወ ኣነ ኣብ ደገ ዓለም ዝእሰር ሰብ ዕድለኛ እዩ። ኣብ ኤርትራ ድእሰር ሰብ ግን ከሕዝነኒ መዓት እዩ። ኣይተሓዙለይ ሶሪ። እወ በቃ ኣለቀ። እወ።